ሰላም፣ ከመይ ትኾኑ ኣለኹም ዝኸበርኩም ተዓዘብትና? ርሑስ ቅንያት በዓል ፋሲካ ክኾነልኩም እንዳተመነና፣ ሎሚ ሓደ ስነ ጥበበኛ ሒዝናልኩም መፂና፣ ኮሜድያን ዳዊት እዮብ። ኣብ ብዙሕ ዝተፈላለዩ ኮሜዲታት እኳ ርኢኹሞ ትኾኑ ኢኹም። ኣብ ዝሓለፈ እዋን ንዕኡ ዝምልከት ማለት ብዛዕባ ዳዊት ዘላሊ ገለገለ ብመልክዕ ኢንተርቪው ኣብ ዩቲዩብ ተዘርጊሑ ነይሩ። እንደገና ተዓዘብቲ ክድገም ኣለዎ ስለ ዝበሉ በቲ ናይ ጠለብ ናይ ተዓዘብቲ ተመርኪስና ንሎሚ ክዕለና ዳዊት ዓንዲ ኢልናዮ ኣለና። ሕራይ ኮሜድያን ዳዊት እዮብ፣ ዕድሜና ኣኽቢርካ ብምምፃእካ ብልቢ ነመስግነካ። ቅድሚ ዳዊት እዮብ መን እዩ ምልላይካ ናይ ዮሃና መልእኽቲ ክትብል በዚ ክቡርን ረዚንን በዓል ፋሲካ? መጀመርታ ነዛ ዕድል እዚ ምርካበይ ብልቢ እየ ዘመስግን። ንብሙሉኦም ትፈዞ ናተይ ተዓዘብቲ፣ ንስድራ ቤተይ፣ ንኣሕዋተይ፣ ምሳይ ኣብዚ ስራሕ እዚ ኩላቶም ማለት እዩ። ነዚ ስራሕ እዚ ክዓቢ ዝሕግዙኒ ኣዕሩኽተይ ኩሎም ርሑስ በዓል ክብሎም እደሊ። ዳዊት እዮብ መን እዩ እስኪ ብሕፅር ዝበለ? እዋ፣ ኣቐዲመ እኳ ገሊፀዮ ነይረ እንድየ። ኣነ ዳዊት እዮብ ካብ ኣደይ ቅዱሳን ተኽለ ኣቦይ እዮብ ሃብተ ብ1984 ተወሊደ ኣብ ከባቢ ድበዘና ዝበሃል ዓዲ መንደፈራ ማለት እዩ። እተን ንእሽትለይ ከለኹ ንሜዳ ምስ ኣደይ ወፅየ ድሕሪ ናፅነት መፂና ማለት እዩ። ኣብዚ ኣብ ቤት ትምህርቲ ፍኖተ ጥበብ እመሃር ነይረ። ብድሕሪ ኣዱሊስ 40 ኣስመራ ካልኣይ ደረጃ ከዓ ቤት ትምህርቲ ሓላይ ወዲኤ ማለት እዩ። እዚታት እዩ። ሕራይ ናይ ኮሜዲ ህይወትካ መዓስን እዋን ኢኻ ጀሚርካ? ኮሜዲ ብሓፈሽኡ ኮሜዲ እኳ ኣይኮነን፣ ግን ድራማ ኣነ ዝጀመርኩሉ ኣብ 1999 ኣብ ቤት ትምህርቲ ናፅነት እዩ። ቤት ትምህርቲ ናፅነት፣ ጉጅለ ባህሊ ቤት ትምህርቲ ናፅነት ነይራ። ብዙሓት ንፉዓት ናይቲ ግዜ እቲ ዝነበሩ ነይሮም። ብወገነይ ከምዚ ተዋሳኣይ ገለ ክኾን ኢለ ሓሲበ እውን ኣይፈልጥን እየ፣ ግን ኣኽብረት ትበሃል ነይራ መሓዛና። ግድን ክትከይድ ኣለካ ኢላትኒ። ሕጂ ሽዑ ዳርጋ ኣዝየ ውዑይ እየ ነይረ። ሕጂ ባዕሳ ክትዋሳእ ትኽእል ኢኻ፣ ክትሰርሕ ትኽእል ኢኻ ምሳና ገለ መለ ኢላ ሒዛትኒ ናብቲ ጉጅለ ባህሊ ከይዳ። ኣብቲ ጉጅለ ባህሊ ከዓ ፈተና ፈቲኖምኒ። ክዋሳእ ከም ዝኽእልስ ነጊሮምኒ ማለት እዩ። ወላ ሓንቲ ናይ ድራማ ይኹን ናይ ዝኾነ ነገር ኣፍልጦ ግን ወላ ሓንቲ ኣይነበረንን ማለት እዩ። ሽዑ ሓንቲ ከም ኣቦ ኮይነ ስንክልካል ፍቕሪ ትብል ናይ መድረኽ ድራማ ሰሪሕና ማለት እዩ። ብድሕሪኡ ክነግረካ ኣይክእልን እየ፣ በቃ ተዋስኦ ምሳይ፣ ምሳይ። ናይቲ ቤት ትምህርቲ ኢኻ ነይርካ? እወ፣ ናይ ቤት ትምህርቲ እኳ ዘይኮነሲ ኣብቲ ቤት ትምህርቲ ናፅነት እንዲ፣ ግን ኩላህና ከካብ በይኑ ዝተኣኻኸብና ኢና። ከምዚ ድልየት ዘለዎም ዝእከቡ ግን ኣብ ትሕቲ ፅላል ናይ ቤት ትምህርቲ ናፅነት ኢና ነይርና። ብድሕሪኡ ናብ ሃማመተ ኸድና ማለት እዩ፣ ሰሜናዊ ደቡባዊ ምብራቕ ማለት እዩ። ወዲ በየነ ገለመለ ዝበሃሉ ሓለፍቲ ንሶም ተቐቢሎምና ማለት እዩ። ኣብኡ ሽዑ ናይ ትሬኒንግ ቦታ ተዋሂብና፣ ናይ ተዋስኦ ዕድላትና ክንሰርሓሉ ንኽእል ባይታ ተፈጢሩ፣ ሙዚቃ ንሰርሐሉ ናይ ትሬኒንግ ቦታ ኮታስ ትሬኒንግ ክንገብረሉ ንኽእል ቦታስ ተዋሂብና። ሽዑ ኣብ ፌስቲቫላት ኣብዚ ናይ ኤክስፖ ማለት እዩ፣ ናይ ቤት ትምህርቲ መዕፀዊ ገለመለ ነርኢ ነይርና ማለት እዩ። ሽዑ ነዊሕ መራሕ መደብ ስለ ዝነበርኩ እቲ ኮሜድያዊ ባህርስ ምሳይ ነይሩ ማለት እዩ። ንዓይ እኳ ኣይርዳእንን እዩ፣ ግን እቲ ኮሜድያዊ ባህሪ ዝበሃልስ ምሳይ ነይሩ። ግን ኣብቲ ናይ መድረኻት ናይ ገለ ናይ ገለ ናይ ገለ ከምኡ እንዳገበርና ነቲ ኮሜዲ ኣማዕቢለዮ ማለት እዩ። ትሕጎሰሉ ሕጂ? እዋ። እዋ፣ ማለትሲ ይሕጎስ እየ። ኣነ ኮሜድያን ምዃነይ ይሕጎስ እየ። ናይ ብንእሽተኻ ኩሉ ሰብ ብንእሽትኡ ዝምነዮ ናቱ ራእይ ኣለዎ። እስኪ ዳዊት ከ ብንእሽትኡስ እንታይ እዩ ዝምነ ነይሩ? ምስ ዓበየ እንታይ ክኸውን እዩ ዝደሊ ነይሩ? ኣነ ሕጂ ከምዚ ምግናን ከይመስለካ ከምዚ ቀባኣይ ክኸውን እየ ዝደሊ ነይረ፣ ሰኣላይ። ሕጂ ሰኣላይ ግን ወላ ኣፍንጫ ተሰኣልኳ ኣየምፅኣን፣ ኣፍ በይኑ እየ ዝጠውዮ። ተማዊተ እየ ግን ሕብሪ ተበልካ ነዴኻ ትርብሻ ብቆልዓይ ከለኹ ማለት እዩ። ስእሊ ተበልካ ስእሊ ምፍታን፣ እዚ ቤትሮ ቤትሮ እንዳኸድካ ርሑስ ናፅነት ገለ ይፅሕፍ ነይረ። ርግቢት እንዳገበርካ ብሕብሪ ጌርካ ተላግቦ። ስእሊ ተፈተንኩ ተፈተንኩ ጠቕላላ ሃሊሉ። ደሓር ግን ከምዚ ኣብዚ ተዋስኦ ክንድዚ ፍቕሪ ክህልወኒ ገለ ኢለ ሓሲበ ኣይፈልጥን እየ፣ ግን እንድዒ እሱ እዩ ናተይ ናይ ውሽጣዊ ኮይኑ ፀኒሑ ማለት እዩ። ኣብኡ ኣቲና ማለት እዩ። ሕጂ ቁሩብ ክትመሃር ትረክብ ስእልኻ ቁሩብ? ኦይ፣ ኣንታ ኣበይ እሞ ክንፈትን ኢልካና ኢኻ እምበር ስእሊ ቤላ እኳ ግን ኣይትኽእላን እዩ። ማለት ኣይተዋህበካን? የለን፣ የለን፣ በፍጹም በቃ። መጀመርያ ዝሰራሕካያ ኮሜዲ ኣብ ምስ ተዓዘብቲ ዘላለየትካ መዓስ እዋን ነይሩ? ሕጂ ከምዚ ዝብለካ ዘለኹ ኣብ ጉጅለ ባህሊ ናጽነት ከምዚ ሜሎድራማ፣ በለኒ እዚ ንኣሽቱ ሓፀርቲ ኮሜዲታት ገለ ሰርሕ ነይረ። ግን እቲ ቀንዲ ምስ ህዝቢ ዘላለየትኒ ማለት እዩ ኣብ ፊልም ኣብ ሻሎም። ሻሎም ከም ገርግሽ ኮይነ ሸያጢ ጋዜጣ ማለት እዩ። ኣብኣ ሰሪሐ። ሽዑ በቃ እንታይ ክብለካ እየ፣ ከምዚ ከም ኮሜዲ ሲ ዝያዳ ክዓቢ ይኽእል እየ ዝብል ግምት ዝወሰድኩሉ ሳዊ እዩ። በርከቶም ተዓዘብቲ ወላ እቶም ተዋሳእቲ ገለ መለስ ምሻሎ ኣድኒቖም ከምዚ ቤላ ኣታ እንታይ ስለምንታይ ደይ ትሰርሕ ግን ብድሕሪኡ ቀፂሉ ማለት እዩ። ብድሕሪኡ እንተደይ ተጋግየ ኣብ በዓል ዘን ኣስመራ ሽኮርናታት ገለ ዝብላ ብሲነማ ኢምፖሮ ዝረአ ነበረ፣ በዓል ወይዘሮ በርሀ ገለ ይመስለኒ እተን ድራማ እዋ። ህዝቢ ዘላለያ ክፅቡቅ እያ። እዋ፣ ቃና ሃርሃርቲ፣ ቃና ሃርሃርቲ ሰሪሐ። እዋ። ወይዘሮ በርሀ ኣነ ጂጂ ገለ ኮይና ዝሰራሕናያ ማለት እዩ። ወይዘሮ በርሀ፣ ገለ ነይረን ስራሓት ማለት እዩ። እዋ። ብድሕሪኡ ፌስታ ዘንተ ዕለት፣ ከዓ ነይሩ ናይ ካልኦት ድርሰት ማለት እዩ። ኣባዲ በዓል ሽቓቕ፣ ገለ ሰሪሐ። ብድሕሪኡ ገልዒ ትብል ኮሜዲ እዛ ጀበና ገለ መለ ጌርካ እዋ። ንዓ ሰሪሐ። እዚአን ደሓን ተቐባልነት፣ ብድሕሪኡ ግን ዳርጋ ኣቢልካ ሽዑ መጀመርያ ምስ ተረኣየ፣ ኣብዚ ሕጂ እዋን ምዕቡል ኣይነበረን። ሽዑ ፍላሽ ጌርካ ወላ ሞባይል ገለ ዝርከቦ ኣይነበረን። ኣነ ዝክሮ ሕጂ ኣብ ሲነማ ሽዑ ተፃቒጥካ ገለ እዩ ዝረአ ነይሩ። ሽዑ ንዓኻ ከም ተዓዘብቲ ኮይነ ኣብኡ ሲነማ ምስ ኣተኻ እንታይ ተሰሚዑካ ኮሜዲ ከም ዝተረኣየ? ሕጂ ንመጀመርታ ግዜ ኣነ ኣብ ፌስታ ቃና ሃርሃርቲ ኣብቲ ሲኔማ ኣትየ ርእየ። ሕጂ ሽዑ ከምዚ ምሽ ከምዚ ወይዘሮ በርሀ እያ ትረአ ነይራ። ሽዑ ኣትየ ሰብ ማራ ብዙሕ ህዝቢ እዩ ነይሩ፣ ብጣዕሚ ብዙሕ ህዝቢ። ሕጂ ዋ፣ እዚ ኩሉ ህዝብስ ይስሕቕ፣ ምሳሌ፣ እንታይ ናይ ብሓቂ ድያ ኣነ ደስሕቆ ዘለኹ? ብናተይ ድዩ ከምዚ ተኸይፉ ድዩ ዝሰርሕ ዘሎ? ዋ፣ ናይ ብሓቂ ድዩ ብናተይ ድዩ ዝስሕቕ ዘሎ? ገለ ብጣዕሚ ይፍናን ዝኾነካ ሞራል። ሰልዲ ገለ የብሉን፣ ብሰልዲ ገለ ብባጀት ገለ የብሉን። ግን ንዓኻ ዕግበት እዩ። ሽዑ እንታይ ኢኻ ክትኸውን መሲልካ? ከምዚ ኩሉ ሰብ ዝፈልጠካ ኮይኑ እዩ ዝስምዓካ። ኣብ ጽርግያ ክትከይድ ከለኻ በዚ ጎኒ ኣለዉ ዘጣቕዑ፣ እስኻ ጥራይ ትሪኦም። ከምኡ ዓይነት ፍናን ኢኻ ትሕዝ ማለት እየ። ከምኡ ክሳብ ክንድኡ ዓይነት ኢኻ ሞራል ትረክብ ኣብቲ ሲኔማ ኣቲኻ ምስ ረኣኻዮ። ሕጂ መጀመርያ ከም ኮሜዲ ምስ ደረስካ መጀመርያ ድርሰት ከመይ መፂልካ? ባዕሉ መፂልካ ወላ ሰብ እዩ ኣበጊስካ? ኖ፣ ኖ፣ ሕጂ ኣነ መጀመርታ ኮሜዲ ኣነ ኣይፀሓፍኩን ማለት እዩ። ኣነ ኣይፀሓፍኩን። ሕጂ ከምዚ ብኢምፕሮቭ ግን ምሽ ትገብሮ፣ ከምዚ ከምዚኣ ግበራ፣ ከምዚ ግበራ፣ ከምዚ ግበራ ገለ እናተባሃልካ ሓሳብ ግን ይመፅእ ማለት እዩ። ነቲ ሓሳብ ሕጂ ገሊኡ፣ ሕጂ ኣነ እንታይ ፀገም ኣለኒ መሲልካ ተግረ-፣ ሽዑ ሕጂ ተዛረብኮ ኣብታ ትቕፅል ኣይደግሞን እዩ። ወላ ኣብ መድረኽ ሽግር ናተይ። ሕጂ ገሊኦም ግን በዓል ደንደን እስማዒል ገለ ግን ይምዝግብዎ፣ ይሕዝዎ ነቲ ድብሎ ዘለኻ። ድሓር ኣብቲ ልምምድ እዚኣ በላ፣ እዚኣ በላ። ሕጂ መጀመርታ ግን፣ ብኮሜዲ ማለት እዩ። ኣነ ንወይዘሮ በርሄ፣ ሰሪሐያ ብፅሑፍ ማለት እዩ። ኣብ ኮሜዲ እየ ዝብለካ ኣለኹ። ሽዑ ምስ ጸሓፍኮ ከምዚ ይኸውን ዶ ኣይከውን ኣይፈልጥን እየ፣ ግን ስኢልና ጽሒፍናያ። ድሓር ምስ ተሰርሐት፣ ዋ፣ ድሓን ጽብቕቲ መጽያ ምሻሉ። ድሓር እቶም ተዋሳእቲ ኸ ንፉዓት እዮም፣ ንፉዓት እዮም ነይሮም ማለት እዩ። ቤላ መጽያ እሳ። መን ኣሪምልካ ሽዑ? ወይ ንመን ዳርኣኻ መጀመርያ ንመን ኣሪእካ ሽዑ? ኣነ ነቶም ከምዚ ንዓበይቲ ኣርቲስት ገለ ምርኣይ ሓቂ ዘረባ ኣይረኣኹን። ከምዚ ነንሕድሕድካ ግን ምስቶም መሳትኻ ገለ ኣታ ከምዚ ኣላ፣ እቲ ወይዘሮ ገለ ሰበይቱ ተፍርሖ ገለ ገለ፣ ሕጂ ከምዚ ገይራ ንሳ ሰኽራም ገለ፣ ዋ፣ እዚኣ ጽብቕቲ፣ እዚኣ ጽብቕቲ ገለ ብለኻ። እሺ፣ ከምዚ ይረኣየካ እዩ፣ ጽቡቕን ዘይጽቡቕን ሲ ኣብቶም ግብረ መልሲ ናይቶም ተዕልሎም ዘለኻ። ሕጂ ኣነ ሓቂ ዘረባ ዝኾነ ጽሑፍ የርእየ እየ ንሰብ። ሕጂ ብፍላይ ከምዚኣ ሓሲበ ኣለኹ፣ ከምዚኣ ክገብራ ደልየ ገለ ይብል። ሽዑ ግን ነቶም መሳተይ ምሳይ ዘለዉ ማለት እዩ፣ ሻሂ መሳቲተይ ገለ መለ፣ ኣታ እዚኣ ከምዚኣ ሓሲበ ኣለኹ፣ ከምዚኣ ክቐድሑኒ እሞ እንታይ ክገብራ ገለ መለ ምሽ ኣለካ። ድሓር ኣብ ስእሊ ምስ ተተርጎመት ማለት እዩ፣ ብዙሕ ጌጋ ኣለዎ ሓቂ ዘረባ፣ ግን ዋ፣ እንታይ ኢኻ ዝዛረብ ዘለኻ? ንመጀመርታ ግዜ እዩ ኣነ ናተይ ስራሕ ክሰርሕ ማለት እዩ። ሕጂ እውን ሰባት ተቐዲሑ ገለ መለ ተኣኪቡ ገለ ክትሪኦ ከለኻ፣ ዋ፣ ወዲ እየ ኣነ በቃ ወዲ እየ ኢኻ ትብል፣ እንታይ ኢኻ ትዛረብ? ብፍላይ ኣብ መጠራስካ ኮንካ ክትዛረብ ከለኻ፣ ኣነ እንታይ ኣነ ጸሓፋይ እየ ገለ ኢኻ ትብል። ንበይንኻ ማለት እየ ዝብለካ። ካብ ስድራኻ ሽዑ እንታይ ግብረ መልሲ መጺኡ? ሕጂ ኣደይ ብጣዕሚ እየ ዝፈትዋ። ሕጂ ኩሉ ግዜ ናተይ ቲፎዞ እያ። ማለትሲ ኣብ ህይወተይ ዓቢ ተራ ኣለዋ ኣደይ ማለት እዩ። ሕጂ ይርዳእ እዩ እቲ ተዋስኦ፣ ግን ቅጭ ደምጸላኻ ሓቂ ዘረባ። ከምዚ ምሽ ኣለካ፣ ግን እቲ ድሌትካ ክትገብሮ ትደሊ ገለ ምሽ፣ ከይድ በል እስኪ ገለ እያ ትብለካ። ሕጂ ሓደ ሓደ ግዜ እንታይ ኢኻ ወረ ኣብ ቴሌቪዥን ዘይትረአ ገለ እያ ትብለካ። ኣብ ቴሌቪዥን ዘይትረአስ በቃ እቲ ስራሕ ተዋስኦ ኣለኒ ተዋስኦ ኣለኒ ከመይ እያ እዛ ናትካ ገለ እያ ትብል። ግን ክገርመካ ዋላ ዝፀሓፍክዎ ፅሑፋት ትእኩብ እያ። ሕጂ ተተባብዓካ እያ። ግን ውፅኢት ትርእየሉ ስለ ዘይነበረ ደሓር ግን እቲ ውፅኢት ክትርእዮ ምስ ጀመረት ገለ ክትሕጎስ ጀሚራ። ንኣብነት ካልእ ሰብ ገለ ከዕልላ ምስ ጀመረ ወደይ እንድዩ ክሳብ ከምኡ ዓይነት ማለት እዩ። ግን ተተባብዓካ እያ፣ ኣጆኻ ሓሳብካ ንክትገብር ድሌትካ ንክትገብር ሲ ሞራል ትበካ እያ። ክትበፅሖ ትደሊ ነገር እንተፅዒርካሉ ከም ትበፅሖ እያ ትነግረካ። ኣብ ህይወት ናታ ተመክሮ ኣብ ህይወታ ማለት ብዙሕ ነገር እያ ትሕግዘኒ ማለት እዩ። ሕጂ እቶም ስድራይ ፅቡቅ እዮም ዝድግፉኒ ማለት እዩ። ኣብ ህይወትካ ከምዚ ህቡብ ኮይንካ ወይ ከዓ ብሰብ ማራ ተፈላጢ ኮይንካ ክትቀርብ ገለ ሓሲብካ ወይ ሓሊምካ ትፈልጥ? እዋ ሕጂ ኣነ እኳ ምሻሎ ከምኡ እንታይ ማለት ህቡብ ገለ ክትከውን ገለ ኣይኮነን፣ ኣነስ ኣይሓስቦን እየ። ግን ዝሰራሕካዮ ስራሕ ሰብ ክፈትወልካ ብመንፅር ንሱ ከዓ እንድሕር ተጋጊኻ ክነቕፈካ፣ እንድሕር ደኣ ቤላ ሰሪሕካ ከዓ ቤላ ኢሉ ክንእደካ ገለ ትፅበየ ኢኻ። ብፍላይ ኣብቲ ስነ ጥበብ ምስ ኣተኻ ማለት እየ ዝብለካ ዘለኹ። ስነ ጥበብ ምስ ኮንካ ከምዚ ገና ከማን ምሻሎ ገና ብማንካ ከማን ኣየልዓልና ንሕና ምሻሎ። ብሕጂ ኢና እዛ ብዳሕር ካልእ ግዜ እዛ ሕቶ ተመፅያ ክምልስ እየ። ሕጂ ኣይበፃሕናዮን። ሓራይ ዳዊት፣ መጀመርያ ብኮሜዲ ምስ ተራእኻ ብዙሓት ሰባት ንኣርቲስቲ ከምዚ ይነቕፉ እዮም። በቃ ክሃብም ምስ ጀመረ ስቦሮ ጀሚሩ ይዕበ ጀሚሩ ገርቡ እዮም። ንስኻ ሕጂ መጀመርያ ከመይ እስኪ ተሰሚዕካ? ኣነ ሕጂ እዎ ከምኡ የጋጥም እዩ። ማለት ትሰክር እንዲኻ ትሰክር እያ። ኣነ ግን 99 ወዲ ስኽራን እየ ከም ዝበልኩኻ። ናይ መድረኽ ድራማ ስንክልካል ፍቕሪ ምስ ረኣኹ ኣርባዕተ ኣዋልድ ኣብቲ ኣዳራሽ ናይ ቤት ትምህርቲ ባርካ ሰላም ኢለና። ዋ ወላ ሓደ ፍልጦ የብለይን፣ እዛ ርእሰይ ተተኩሳ ብትዕቢት። ቀደም ይነግረካ። ባድላ ናይ ፋዘር በዚ ምራኽ ድሓየኸታ ትመስል ነይራ። ካምቻ ኣብዚ ውሽጢ እዩ ዝበፅሕ፣ ከምኡ ገይረ እየ ከተማ ዝዘውር። ኩሉ ሰብ ዝፈልጠኒ ኮይኑ ይስምዕ። ሽዑ ወፂለይ ማለት እዩ። ሕጂ እንታይ እሞ ክዕበየሉ? ኣይሰራሕኩን እኳ ዘለኹ። ማለት ኣይሰራሕኩን፣ ወላ ሓንቲ ኣይሰራሕኩን ዘለኹ። ገና እዩ ማለት ትዕቢት ኣይኮነን። እንታይ እሞ ትዕበያ? ንስኻ ሰሪሕካ ንኦድየንስ ትህበሉ፣ ነቲ ኦድየንስ ትዕበየሉ። ንስኻ ባዕልኻ ሰሪሕካ ንሱ ኣብ ላዕሊ ደረጃ ኣብፂሕካስ ንዑ ክትዕበየሉ ከመይ ጌርካ እሞ ትዕበየሉ ኢኻ? ንሱ እንተዘይርእየካ፣ ንሱ ሞራል እንተደይበካ እኮ ኣብ ላዕሊ ክትድይብ ኣይትኽእልን ኢኻ። ሕጂ ትዕቢት ዝበሃል ኣነ ኣይሓስቦን ከማን ድሕሪ ሕጂ ከማን። ኣብ መገዲ እውን ረኽበካ እዩ ብዙሕ ሰብ። ሓንሳብ ሓንሳብ እውን ዘመዱ ኮይንካ ስምዖ መሊኡ ሰብ ኣብ ድራማ ርኢካ ከሎስ ዘመዱ ከመይ እስካ መገዲ ረኺቡ ገለ ዝኾነ ኣጋጠመካ እንታይ ኣሎ? ዋ፣ ሕጂ ሓደ ሲ ሓደ መዓልትስ ረኺብኒ። ወዲ ክስቶ ዲኻ ገለ ብለኒ። ወዲ ክስቶ ዲኻ ገለ ብለኒ። ሓንስ ቁሩብ ዕብይ ዝበለ። ደሓር ኣይ ክላእ ኣይኮነን፣ ኣይኮነን፣ ኣይኮነን። ኣነስ ተረዲእኒ ዳሕራይ ማለት እዩ። ሽዑ ከይደ ወላ ክሳብ ዝኸይድሲ ኣይተረድኦን ንሱ። ኣብ ገለ ከም ዝፈልጠኒ ጥራይ እዩ ዝፈልጥ ንሱ። ቤተሰብ እዩ መሲልዎ። ኣነ ግን ከምኡ ከም ዝተረድኦ ተረዲእኒ ማለት እዩ። እንዳሰሓቅኩ ከይደ ማለት እዩ። ሕጂ ብዙሕ ሰብ ከምኡ የጋጥመካ እዩ። ገሊኡ ስቕ ኢሉ ጥምተካ። ኣበይ ዝፈልጦ ይብል እዩ ገሊኡ። ሕጂ ናትና ከዓ እቲ ሰብኣይ እቲ ኣቶ በርሀ ጭሕሚ ወዲ ጭሕሚ ገለ መለ ስለ ትገብር ደሓን ኢኻ። ብዙሕ ሰብ ኣየለልየካን እዩ ማለት እዩ። ብዙሕ ከምዚ ተገዲሱ ዝረአ ዘይኮነስ ብዙሕ ገለ ንዓይ እኳ ብዙሕ ሽግራት ገለ ብኸምኡ ኣይፈጥሩለይን፣ ግን ሓደ ሓደ የጋጥሙኻ እዮም። ክሳብ ሕጂ ክንደይ ዝኣክል ኮሜዲ ኣፍሪኻ? ክሳብ ሕጂ ጠቕላላ ናይ ቀደም፣ ናይዚ ሕጂ ኣብዚ ሕጂ ቀረባ ግዜ ዝሰራሕኩ ገለ ሓዋዊስካ ክሳብ 23 ኮሜዲ ኣፍርየ ኣለኹ። ብናትካ ድርሰት ድዩ ኩሉ? ኖ፣ ኖ፣ ገሊኡ ናይ ሰባት ድርሰት ኣሎ፣ ገሊኡ ከዓ ናተይ ማለት እዩ። ከም ተዋሳኣይ ኮይነ ዝሰራሕኩ ከዓ ኣሎ። ናተይ ዝብለን ግን ክሳብ 16፣ 17 ኣለዋ ማለት እዩ። ከምቲ ኣብቲ መእተዊ ዝገለጽካለይ፣ ብ1984 ኢኻ ተወሊድካ። ኣብ ኩሉ ኮሜዲ ናትካ ብዓቢ ሰብኣይ ኮንካ ኢኻ ትዋሳእ። ኣብ ዝበዝሐ ኩሉ ኣይኮነስ፣ ዝበዝሐ። እዋ። ብዙሕ ሰብ እውን ከም ዓቢ ሰብኣይ እዩ ዝፈልጠካ። እዚ እኮ ዓቢ ሰብኣይ እዩ ዝብለካ ኣሎ። ሕጂ ከመይ ክትላወስ ክኢልካ? ንእሽተይ ክንስኻስ ናይ ዓቢ ሰብኣይ ካራክተር ከመይ ከተምጽኦ? ከመይ፣ እንታይ ዓይነት እዋ፣ ሕጂ ሓገዝ ረኺብካ? ሕጂ ካብ መጀመርታ ኣጀማምራ ናይቲ ድራማ ገለ ዓቢ ሰብኣይ ኮይነ እየ ዝሰርሕ ነይረ። ሕጂ ነዊሕ ዓመታት ምስቲ ዓቢ ሰብኣይ ልምምድ ገይረ እየ። ከምዚ ነቲ ሰብኣይሲ ጽቡቕ ገይረስ ይርድኦ እየ፣ ይፈልጦ እየ ኣነ ማለት። ሕጂ ነዊሕ ዓመታት ምሽ ምሳኻ ይኹን፣ ዳርጋ እቲ ዓብ ሰብኣይሲ ይፈልጦ እየ። ክሓርቕ ከሎ ይፈልጦ፣ ክሕጎስ ከሎ ይፈልጦ፣ ክሰክር ከሎ ይፈልጦ። ሕጂ ነዊሕ ዓመታት ግን ምሳይ ገይሩ እዩ። ምሳይ እዩ ነይሩ። ወላ ሕጂ እኳ ዳርጋ ዓቢና ኢና ማለት እዩ፣ ዳርጉ ተጸጋጊዕና ኢና ነቲ ሰብኣይ። ወላ ቅድም ወይዘሮ በረ ገለ ክሰርሖ ከለኹ ቅድሚ 11 ዓመት ገለ መለ ይፈልጦ እየ፣ ምሽ ይረኣየኒ እዩ። ገሊኡ ወረ ኣሎ ደይተንከፍኮ ናይቲ ሰብኣይ ደስ ዝብለኒ ገለ ኣሎ። ሕጂ ነዊሕ ምሳይ ስለ ዝኸደ ጽቡቕ ገይረ የለልየ ነቲ ሰብኣይ። ሰብኣይ ማለት እዩ። ከም ባህርኹም ደስ ዝብለካ ዓብ ሰብኣይ? ደስ ይብለኒ። ሰብኣይ ኮይነስ ማለት ካብቲ ዘለኻዮስ ቁሩብ ፍልይ ክትብል። መንእሰይ ኮይነ ይሰርሕ እየ እኮ። እዋ፣ ሪል። ኣይ ክንድቲ ሰብኣይ ግን፣ ክንድቲ ሰብኣይ ገይረስ ኣይረኽቦን እየ ማለት እዩ። ጽቡቕ። ኣረ ዝኸበርኩም ተዓዘብትና፣ ዕላልና ገና ቀጻሊ እዩ ዘሎ። ርሑስ ቅንያት በዓል ፋሲካ ደጊምና ደጋጊምና ንብለኩም። ሕጂ ግን የርካቤል ቡን ፈሊሓ ትብለና ኣላ እሞ፣ ናይ የርካቤል ክትብልና ቡን። ቆርሰና ንስኻ ኢኻ ተትምናዮ። ቆሪስካ ትብሎ ድያ? ኣዛ ዝገባብ ኣይኮነን፣ ኣነ ጠቕሊለ። ወላ ይጸየቕ። ናይ ዓቢ ሰብኣይ ኢኻ ትዋሳእ፣ ናይ ዓበይቲ ኖ፣ ኖ፣ ኣብ ተዋስኦ እኳ እምበር ኣብዚ እኳ ኣይኮነን፣ ኣብዚ ናይ ብሓቂ እኳ ኣይከኣልን። ከምዚኦም ክገብሩ መስለኒ። ተቓውሞ ድዩ? ዋይ። ህዝቢ ክፈርደካ ይበሃል። ህዝቢ ክፈርደካ ይበሃል። ወይ ዝሓምባሻ ጌርና ጌርና ደሓን ክንቆርሶ ኢና፣ እንተተኻኢሉ ከማን። ይኣክል ድዩ? ኣክል እዩ። ብፍላጥ ሓሲብካ ኣላ። ድሕሪት ከምዚ ጌርካ ኢሉ ሰሰናሙ ገለ ይበሃል። ደሓን ኣኽለና እዩ። እሺ። ሕራይ ዳዊት፣ ኣብታ ሓንቲ ሽም ትጥቀመላ ወይዘሮ በርሀ ወይ ኣቶ በርሀ ኢና በፂሕና ዘለና። ብኸመይ ኢኻ ትጥቀመላ እዛ ቃል? ዋ፣ ኣነ ሓቂ ዘረባ ስቕ ኢለ እየ መሪፀያ። እዋ። ማለት እዩ፣ ከምዚ ዝኾነ ፍሉይ ነገር የብላን፣ ግን ምሽ ኣሎ ከምዚ በቃ በርሀ፣ በርሀ በቃ ንዓ ስቕ ኢለ ይፈትዋ፣ በቃ ነታ በርሀ ሲ ደስ ትብለኒ። እዋ። ሕጂም ወይዘሮ በርሀ ምስ ተጀመረት፣ እታ ካራክተር ንሱ ነቲ ሰብኣይ ደስ ስለ ዝብለና ኣነ፣ እዋ። በቃ እታ ሽም ካብ ብኡ ጌራ ትቐጽል ገለ፣ ድሓር ብቅድሜና ዘለዉ ንፉዓት ኮሜድያን ኣለዉ፣ እዞም ተመክሮ ማለት ብኸምኡ ዝኸድዎ ማለት እዩ። ሽሞምሲ ሒዞምዎ ዝኸዱ። እዋ። ሕጂ በቃ ብኸምኡ ገለ እዩ እምበር፣ ከምዚ ፍሉይ ነገርስ ኣለዋ ገለ ኣይኮነን እታ ሽም። ኣብ ድራማ ጥዑም። ትሓልፎ ጻዕሪ፣ ጠለና ኣብ ኮሜዲ ክትሰርሕ ከለኻ ይኹን ዋላ ካብ መጀመርያ ካብ ድርሰቱ ኣትሒዝካ ትሓልፎ ጻዕሪ። እወ፣ ሕጂ ትጽዕረሉ ኢኻ። ከመይ ተልካንሲ፣ መወዳእቱ መስሓቅ ክኸውን ኣለዎ። እወ። ሕጂ ነታ መስሓቅ ጥራይ ክትረክብ ክትጽዕር ኣለካ። ወላ እቶም ትፈጥሮም ዓይነት ነገራት ማለት ምርኢታት ማለት እዩ። የዕሪኻ ነዊሕ ኢኻ፣ ኣነ ብናተይ እየ ዝዛረብ ዘለኹ፣ ኣብ ኣእምሮይ ነዊሕ እዩ ዝገብር እቲ ዝሰርሖ ኮሜዲ። ከምዚ ሽዑ ጽሒፈ ንጽባሒቱ፣ ድሕሪ ጽባሒቱ ገለ ኣይገብሮን እየ። ነዊሕ እዩ ምሳይ ዝገብር። እታ ኣይድያ ኸዓ ንሰባት የካፍለሉ። ከምዚኣ ተኾነት ከይትድግመካ፣ ከምዚ ዓይነት ሰብ ሰሪሑ ኣሎ፣ ከምዚ ሰሪሖም ነይሮም በዓል ክስቶ፣ ክስቶ ከምዚ ገይርዋ ነይሩ። ሕጂ ቁሩብ ገለ ከይትኾነካ ገለ ብሉካ። ሕጂ ገሊኡ ትቕይሮ፣ ገሊኡ ገለ፣ ኣነ ነዊሕ እየ ዝደኽመሉ። ብናተይ ወገን ነዊሕ እየ ዝደኽመሉ፣ ነዊሕ እየ ከዓ ዝፅዕረሉ ማለት እዩ። ኣብ መረፃ ተዋሳእቲ ከመይ ትገብር? ሕጂ ኣነ ዝመርፆም ተዋሳእቲ ማለት ውሕዳት እዮም ምሳይ ዝዋስኡ፣ ሓቂ ዘረባ ግን ኣብ ውሽጥኻ ክርድኡልካ ዝኽእሉ ኣለዉ። ንኣብነት ሰምሃር ክመርፃ ከለኹ ንዓይ ንፍዕቲ እያ፣ ንዓይ ዝበልካያ ናይ ምቕባል ዓቕሚ ኣለዋ። ኣዝያ ምሽ ኣለካ ቀልጢፋ ከዓ ድሌታተይ ትቐልበኒ። ሕጂ እቶም ኩሎም ምሳይ ዝሰርሑ መን ሰምሃር እያ? ኣበይ ምሳኻ ኣበይ ትዋሳእ? ኣብዚ ኩሉ ኮሜዲታት ምሳይ ሰሪሓ ዘላ ከም ሰበይተይ ኮይና ገለ መለ ትሰርሕ ሰበይቲ። ንሳ ሕጂ ብኸምኡ እየ ዘምፅኣ። ደሓር ንዓይ ንፍዕቲ እያ። ሕጂ ትሓስብ ኢኻ ዕብይ ዝበሉ ተዋሳእቲ ገለ ምሽ ትደሊ ኢኻ። እዋ። ሕጂ ኣብቲ ምጅማር ከዓ ስለ ዘለና ሓደ ሓደ ግዜ ከዓ ከምዚ ዋ፣ ከም ምምጥጣር ዶ ይመስል ኣታ ወዲ ገለ መለ ትብል። ሕጂ ንዓይ ግን ከም ሓይሊ ተዋሳእቲ እዞም ምሳይ ዘለዉ ብጣዕሚ እዮም ዝርድኡኒ። ወላ ንኣይድያይ ይርድእዎ እዮም። ጠጠው የብሉኒ። ኬድካን ዘይትሰርሖን ኢኻ ክሳብ ዝብሉኒ እዮም ዝኾኑ። ዳርጋ ፋሚሊ ኮይና ኢና ማለት እዩ። ሕጂ ብኸምኡ እየ ኣነ ንዓኹም ዝመርፆም ማለት እዩ። ንወይዘሮ በርሀ ወይ ከዓ ኣቶ በርሀ ንክመስል እቲ ዓቢ ሰብኣይ ሜክኣፕ ትጥቀም ኢኻ። ከመይ ኢኻ ትገብሮ እቲ ሜክኣፕካ? እንታይ ተሕልፈ ሜክኣፕ ፃዕሪ? እዋ፣ ሕጂ እኳ መጀመርታ ሕጂ ናይ ሜክኣፕ ክኢላ ገለ የብልናን። ሕጂ ወዲ ነጋሽ እዩ ዝያዳ ዝገብሮ ነቲ ናትና ማለት እዩ። ንስኻ ዝዋሳእ? ምሳይ ዝዋሳእ ማለት እዩ። ዝያዳ ንሱ እዩ ዝገብሮ። ካልኦት ግን ኣለዉ ማለት ሲ ንባዕሉ ኣንቲኮ ምሳይ ክሰርሕ ከሎ እሱ እዩ ዝገብረለይ ንዓይ። እሱ እዩ ዝሰርሐኒ ማለት እዩ። ሕጂ መጀመርታ እቲ መሳርሒ የለን። ገሊኡ ኮልጌት ንገብረሉ፣ ሓደ ሓደ ግዜ ክሳብ ኣፍካ ፀዊጉ ድሕዘካ ገለ ኸውን፣ ሓንሳ ሓንሳ ከዓ ድሓር ግን ሕብሪ ረኺብና፣ ናይ ሜክኣፕ ሕብሪ ረኺብና፣ ብራሽ ጌርና ገለ መለ። ሕጂ እታ ሰብኣይ ጭሕሚ ክህልዋ ተልዮ ክሳብ ጭሕሚ ድነውሕ ምፅባይ ነልግበሉ ጭሕሚ ገለ የብልና። ሓቂ ዘረባ ግን እታ ላይፍ ጭሕሚ ሕብሪ ንለኽያ፣ ፃዕዳ ሕብሪ ገለ መለ ኣብዚ ንገብረሉ። በቃ ልክዕ በርሀ በርሀ መፅእ በቃ። ተድንቓ ኮሜዲ ናትካ ካብተን ኩሉ ስራሓትካ ከም ውላድካ ክትሪኦ ይኣምን እየ። ግን ንስኻ ንዓኻ ተድንቓ ደስ ትብለካ ኮሜዲ ከም ተዓዛባይ ኮንካ ትሪኦ? ሕጂ ካብ ናይ ኣነ ሕጂ ኩሉ ይፈትዎ እንዴ፣ ግን ገሊኡ ኣሎ ሕልፊ ትፈትወሉ ማለት ዝያዳ ኬፍ ድበካ። ኣብዚ ሕጂ ዝሰራሕኳ ሎቶሪ እየ ደስ ትብለኒ። ሎቶሪ ኬፍ እያ ትበኒ ኣብዚ ሕጂ ዝሰራሕኳ ማለት እዩ። ክልቲኤን? እወ፣ ክልቲኤን፣ ክልቲኤን ፓርቲ ደስ ብላኒ። ኣብታ ካልኣይቲ ኣብቲ ቅድም ዝሰራሕኳ ከዓ እታ ናይ ገልዒ ደስ ትብለኒ፣ እታ ናይ ጀበና ማለት እዩ። ጀበና እሳ ከዓ ደስ ትብለኒ ንዓይ ማለት እዩ። እምበር ኩሉ ዳርጋ ብማዕረ ይፈትዎ እየ። ሕልፊ ግን ነዘን ክልተ ይፈትዋ እየ። እዚኣስ ብኻሊእ ስራሕኳ ወይ ብኻሊእ ሓሰብኳ ትብላ ኮሜዲ ኣላትካ ዶ? እዋ፣ ኣንታ ወይ ሳኒ ከም ደኣ መዓት እዩ ግን፣ ሕጂ ምስ ተሰርሐ ምስ ወፀ እንታይ ትኸውን ኢኻ ክትሪኦ ምስ ረኣኻዮ፣ ኣታ ብኻ ከምዚኣ ገይረያ፣ ብኻ ከምዚ ወቲፈላ፣ ብኻ ከምዚ ገይረ፣ ንክስቶስ ብኻ ከምዚ ገይረ፣ ኣብዚኣስ ብኻ ክስታይ ትብል ኢኻ። ኩሉ ወላ እዘን ዝፈትወን ዝብለካ ዘለኹ ኮሜዲታት ብኻ ኣለዎ። ብኻ ከምዚኣ ገይረያ፣ ብኻ ከምዚኣ ኣለዎ። በርከ ስለምንታይ ተልካኒ ኣይትዓግብን ኢኻ። ከምቲ ኣብ ኣእምሮኻ ዘሎ ምስ ወፀ ልክዕ ከምኡ ዘይመፅእ ኣሎ። ኣሎ። ሓንቲ ነይራ ዝሰራሕናያ፣ ሓለፎም ትብል ጠፊኣ እያ ከማን፣ እዝጊሄር ከዲንኒ እታ ኮሜዲ። ከምኣ ጌራ ተቐዝወኒ ኮሜዲ የብለይ። እንታይ ኢና ንገብር? እንታይ ኢና ንሰርሕ? ወላ ሓንቲ ይትርደአካን። ሓንሳብ ካልስና ንቆርጾ። ኣነሲ ይብለካ ኣለኹ፣ ተጸሊልና ዲና ኔርና ንሰርሓ ከለና ኢለ ምሽ ኣሎ። እዋይ እዚኣ ተትጠፍእ፣ እዛ ኮሜዲ እዚኣ እዋይ ተትጠፍእ እየ ንብል ነይረ። እግዚኣብሔር ሰቲርዋ ጠፊኣ፣ ኣቦ ገይራ ኣይትረኣይ። ኣብ ብዙሕ ኣጋጣሚ ኣብ ዝተራኸብናሉ ወላ ብሰባት ካብ ዝሰማዕኩዎ ዕላል ትኽእል ኢኻ፣ ኣብ በዓል እዮም ዝብሉኻ። ሕጂ ሓንቲ እስኪ ንተዓዘብትና ከኣ ከም መሰጋገሪ ትኾነና። እዋይ፣ ኣነ እኳ ከምዚ እንዲ፣ ከምዚ ዕትብ ኢልካ ምዕላልካ ኣይፈቱን እየ፣ ሓቂ ዘረባ ግን ምሻሎ። ኡፍ። ሓደ ሃብታም፣ ሓደ ሻወር እንታይ ድገብር፣ እዚ ናይ መኪና ምሕጻብ ድሓጽብ ጆቶ። ጆቶ ሒዙ እዩ ድሓጽብ ነይሩ ሓደ። ሕጂ ይሓጽብ፣ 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 ሓደ መጺኡ። በዓል መኪና እዩ፣ ብርኽ ዝበለ እዩ። መጺኡ። ካ ነብሲ፣ እዛ መኪና ሓጸባ ኢኻ ገለ ኢሉ። ኣረ፣ ኣረ፣ ይገብር እዩ ዘሎ ራሱ። ኣረ፣ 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 ክሓጽባ እየ ገለ። ፈሊጥካ ኣለኻ? ገለ ኢሉ። ዋ፣ ኩሉ ግዜ ትመጽእ እያ፣ እንታይ እማ፣ ኩሉ ግዜ እያ ትመጽእ ገለ ኢሉ። ኖ፣ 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 ናይ መን ምዃናስ ፈሊጥካ ኣለኻ ድያ? ገለ ኢሉ። ዋ። ዋ፣ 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 ፈሊጠ ኣለኹ ገለ ኢሉ። ኖ፣ ኖ። ናይ ኩስቶ ሃብታም፣ ናይ ኩስቶ ሃብታም እዩ። ሃብታም እዩ ኣብ ሽሙ ዝጽውዖ ዘሎ። ናይ ኩስቶ ሃብታም እዩ። ጽቡቅ ጌርካ ሓጸበሉ። ኣጥፊዋ ነታች። እሞ ማይ ከውዕየላ። ሕጂ፣ ሰብ ይዕሊልኒ። ብጣዕሚ እያ ተስሕቀኒ እዛ ዕላል እዚኣ ማለት ናይ። ተድንቖ ኮሜድያን? ሕጂ ከምዚ ምፍልላይ ከይመስል ኣነ ንኩሎም እየ ዘድንቖ። ሕልፊ ግን ንሳንዲያጎ የድንቖ እየ። ንሓጎስ እውን የድንቖ፣ ንማይናስ የድንቖ እየ። ብዙሓት ኣለዉ ኣነ ደስ ዝብሉኒ ኮሜድያን ማለት እዩ፣ በዓል ኣንቲኮ ንባዕሎም። ብምሉኦም የድንቖም እየ። ዝያዳ ግን ምሻለካ ንሳንዲያጎ ደስ ዝብለኒ ንዓይ። ሕራይ ዳዊት፣ ኣብ ዝኾነ ስራሓትካ ግድን ሕማቕን ጽቡቕን የጋጥመካ እዩ። እስኪ ሓንቲ መዓልቲ ግድን ድሕረቐትካ መዓልቲ ኣላ። እስኪ ትዝክራ መዓልቲ ኣብ መንጎ ስራሕካ ዘጋጠመካ መሰናኽል ወይ ከዓ ተሐጉሰካ እስኪ ትቐሰል። ሕጂ ደሐጉሰካ ብዙሕ እንዲ ከምዚ ደሐጉሰካ ብዙሕ ነገር ኣሎ፣ ግን ንዓይ ዘጓህያትኒ ነገር ክነግረካ እየ። ልኡኽ መንግስቲ ትብል ናይ መድረኽ ድራማ ይሰርሕ ነይረ 2015 ገለ 16 15 ናይ ጉንበት እዩ። ዝፈትዎ ኣባሓጎይ ተጎዲኡ ክዳን ከዓ ቀይረ እየ። ክዳን ቀይረ ናይ ፈረንሳ እያ እታ ድራማ ማለት እዩ። ንመድረኽ ክኣቱ ከለኹ ቴሌፎን ተደዊላ። ኣየጥፋእናያን ነርና። ሃሎ፣ እዚ ተኳሓሒልካ ገለ መለ ኣብ እዝነይ ኣቦኻ መይቱ ተባሂለ። በቃ ምቁፅፃር ስኢነ ምሻ ብጣዕሚ ሓሪቐ ኣጥፊአያ ኣይተዛረብኩን። ሕጂ ሪኦም ብምሉኦም ዓበይቲ ተዋሳእቲ እዮም፣ በዓል ጀንደ፣ በዓል ዓወት ኣብርሃ፣ በዓል ጀማል ሳልሕ ዓበይቲ እዮም፣ ዓበይቲ ኣርቲስት እዮም። ኣብኣ ከለዉ ተረዲኦም ምሽ እንታይ ኮንካ እንታይ ኮንካ እንታይ ኮንካ ገለ ከምዚ ኢሉስ ኣቦይ ተጎዲኡ ኣለዎ። ኣቦሓጎይ ንዓይ ዘዕብየኒ ማለት እዩ። ብጣዕሚ ኢኻ ትስንብድ። ድሓር ርብዒ ሰዓት ዕድል ሂቦምኒ ኣልቀስኩ። ሽዑ በቲ ድሕሪ መድረኽ ኮይነ ኣልቂሰ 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 በኺየሉ ክሳብ ጠጠው ኣቢላ ነዛ ድራማ ገለ ኢሎም ምሻ ኣለዉ። ደሓን ኪድ ንስኻ ገለ ዘሎ ኣይገድፋን ግድን ከሪኣ ኣለኒ ገለ ገለ ኢለ በል ማይ ተሓፂበ ገፀይ ገለ በለ ቁሩብ ሪላክስ ኮይነ እታ ድራማ ወዲአ ናብ ሓዘነይ ከይደ። ብምሉኦም ከማን ደድሕረይ መፂኦም ሽዑ ኣብቲ ዳስ ተሰሪሑ ገለ ፀኒሑ ገዛ። ናይ መድረኽ ድራማ ኢልካ ክትዕለኒ ፀኒሕካ፣ ከመይ እዩ ናይ መድረኽ ድራማ ድሌትካ ወይ ብቕዓትካ ከመይ ክትሰርሓ ትደሊ? ሕጂ ናይ መድረኽ ድራማ ምሽ ኣለካ ስረ እያ ትሓትት። ስኢልካ ከምዚ ንሕና ንሰርሖ ስኢልካ ገለ መለ ኣይኮነን። ዳይረክት ምስ ህዝቢ እዩ። ብጣዕሚ ሓይሊ ድሓትት እዩ። ብዙሕ ልምምድ የድልየካ። ነቲ ገፀ ባህሪ ወይ ከዓ ድምፅኻ ገለ መለ እንድሕር ደኣ ትሰርሕ ዘይትኽእል ኮንካ የለኻን፣ ፌል ጌርካ ኣለኻ ማለት እዩ። ሕጂ ናይ መድረኽ ድራማ ብጣዕሚ ሓያል እዩ፣ ማራ እዩ ሓያል። ንሕና ከማን ኣይንኽእሎን። ኣነ ብወገነይ ሲ ከምዚ የፍርሓኒ፣ ብጣዕሚ እዩ ዘፍርሓኒ ናይ መድረኽ ድራማ። ግን ካብቲ ዝፈትዎ ዓይነት ድራማ ከዓ ናይ መድረኽ ኣነ ብጣዕሚ እየ ዝፈትዎ ማለት እዩ። ፅቡቅ። ካብ ክስታይ ወፂኻ፣ ካብቲ ናይ ዓቢ ሰብኣይ ወፂኻ ከም መንእሰይ ኮንካ ዝተዋሳእካ ሓይሊ ዘረባ ገበታ ክንሪኦም ኢና ንተዓዘብቲ። ኣታ ከመይ ኣታ መፍቀሪትካ? ያታ ባዕላ ትፈልጥ ኣታ ንሳ ጽብቕቲ ትኹን ክፍእቲ ትኹን ነዲኣ ተረዲእካ ኣለኻ። ክፍእቲ ኮይና ከማን ሕራይ ኣይበለትናን ኣብ ብላክ ሊስት የእትያትና ኣላ ተረዲእካ ኣለኻ። ሕጂ ኣነ ናይዛ ሕጂ ፍቂርያ ዘለኹ ንግበር ማርያ ማርያም ትመስል ኣዶይ ትሙት ተትሪኣ እው ዶይ ትሙት ተትሪኣ እው። ኣታ ስቕ በል። ኣታ ስቕ በል ስቕ በል ባዕ ከይብለካ በዚ ሞባይል ገይረ። ሽሕ ኣዋልድ ሽሕ ኣዋልድ ክትቃጠብ ርእየካ ወላ ሓንቲ ይሰልጠካን እዩ። ሄሎ፣ እንታይ ጠፊእካ? ኦ ሶሪ ሶሪ ሶሪ፣ ኣጋጣሚ ብወደብ ንብረት ስለ ዘእተኹ ኢመርጀንሲ ቀልጢፍካ ምጻእ ስለ ዝበሉኒ እየ ከይደ። ሶሪ ክነግረኪ ይግብኣኒ እዩ። ደሓን ግን ክትሕጎሲ ሳፕራይዝ ክገብረኪ ኸኣ ሞዴል ጃምባ ሰዲደልኪ ኣለኹ። ናይ ብሓቂ? ወይስ ክትሕጎሲ። መን? እሞ ካብ ባጽዕ ጨው ዶ ዓሳ ክመላልኪ? እንታይ ይሓይሽ? እንታይ ይሕሸኪ? እውይ ኣደይ ትሙት ደይ ደግማ ኣደይ ትሙት ድሕሪ ሕጂ ኣደርቢሾም ድዮም? ሕራይ ናብ ሕቶና ንመለስ። ከመይ ኢልካ ናይ ከምቲ ኩሉ ግዜ ተዘውትሮ ናይ ዓቢ ሰብኣይ ናይ ኣቦይ በርሄ እዩ። እዚኣ ናይ መንእሰይ ኮይንካ ተዋሲኻ እንታይ ፍሉይነት ተሰሚዕካ? ሕጂ ኣለዋ ገለ ኣብዘን ሓደሽቲ ስራሕኩን ኣብ ኲናት ዘሎ ኣብ ፍቕሪ ዘሎ ኲናት ኣላ መንእሰይ ኮይነ ስራሕ እዚኣ እውን ኣላ። እዚ መንእሰይ ሲ በቃ እንታይ ቤላ እዩ ማለት ቤላ እዩ። ወላ ምስቲ ሰብኣይ እውን ደሓን ዝኾነ እዩ እዚ ኣብዚ ዘሎ ካራክተር ማለት እዩ። ሕጂ ሓሳዊ እዩ ክሕሱ ማለት እዩ። ከምዚ ዓይነት ድሕሱ ከማን ርኢ ይፈልጥ እየ። ሕጂ ካብ ዕላል እዩ ዝብገስ ናይ ብሓቂ ከምኡ የጋጥሙካ እዮም። ኣብ ዕላል ገለ ኮፍ ኢልካ ከለካ ገለ ዝኾነ ሰብ ሕሱ እዩ። ኣነ ብወገነይ ሓንሳ ሓንሳ ይሕሱ እንዴ ከምዚ ዝሕሱ ግን ርኢ ይፈልጥ እየ። ሕጂ የዕልሉኻ ምሽ ዕላል ገለ መለ ከምዚ ኢልዋ ንሓንቲ ጓል ከምዚ ኢላቶ ንሓንቲ ከምዚ ኢልዋ ከምዚ ኢልዋ ከምዚ ኢልዋ ገለ ሕጂ ተገዲሰ እየ ሰሪሐያ ማለት እዩ። እዚ ምስ ተፃሓፈት ምስ ተወደአት መጀመርታ ነዚ ምሳና መሳርሕቲ ገለ ርእዮም፣ "ዋ፣ እዚኣ ቤላ ትኸውን እያ" ገለ። "ዋ፣ ኣታ ገለ ከይትኸውን" ማለት ካብቲ ሰብኣይካ ቁሩብ ውፅእ ስለ ዝብል ይኽእሎ ዶ ኣይክእሎን ትሬኒንግ ገይረላ እየ፣ ማለት ብስነ ስርዓት እየ ልምምድ ገይረላ ማለት እዩ። እዚ በይነይ ኣብ ገዛይ ኮይነ ቤትሮ እንዳረኣኹ ተለማሚደ እየ። ደሓን፣ ደሓን ከኣ፣ ደሓን እያ መስለኒ እንተደይ ተጋግየ። ሕራይ ካብ ኣልዓልካዮ ኣብ ፍቕሪ ዘሎ ኲናት ትብል ድራማ እውን ኣሎ። ኣብኡ ሓፍታ፣ ሓዋ ነታ ኣፍቃሪትካ ይቕጥቅጠካ፣ የባሳጭወካ። ከመይ ኬድካ ቀጥቂጥካ?